ጥራሕ ሓዛ ኢደይ፣ ዓይና እንጀባ ትግበራ ተጋጊ። What? ትማሊ ሰፊሕ ዝኾነ ናይ ግፋ ፕሮግራም ጀሚሮም ኣለዉ። ኣብዚ ሰሙን እዚ ኣብ ከተማ ባጽዕ ዝተኻየደ ናይ ፈንቅል በዓል። ሰላም፣ ከመይ ትኾኑ ጋይስ? ከኣ ፊሊን ሎማዓንቲ ከኣ ንዓኹም ብጠቅም እዩ ዝበልናዮ ሓበሬታታትን ከምኡውን ኣዘናጋዕትን ቪድዮ ክንርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ሕር ኮንኩም ሳብስክራይብ ኣይትርስዑ። ሳብ መወዳእታ ምሳይ ጽንሑ። Let's go። ቺፕ ቺፖ ካፊሪ። ናይ ሎም መደብና እስኪ በዛ ደርፊ ክንጅምሮ። ሰሚዐ ፍጹም ኣይጠዓማን፣ እቲ ሓድሽ ኣዳራሽ ኣይተሰማምዓን። ሚናስ በላይ፣ ሚናስ በላይ ትፈልጥዎ ኢኹም። ብሽንግርዋ፣ መጀመርያ ብሽንግርዋ፣ ኣብታ ቀዳመይቲ ሽንግርዋ ድዩ ተወዳዲሩ ነይሩ? ኣብታ ካልኣይቲ። ሳልሳይ ግን ወፂኡ ነይሩ። ብል ሳልሳይ ወፂኡ ነይሩ። I think ኣብታ ቀዳመይቲ ድያ ኣብታ ካልኣይቲ ምስ በዓል ቴዲ ኬፍ ድዩ ዋላ ድሕሪያ ዝነበረት እዩ? ኣደኖ ግን መበል ሳልሳይ ወፂኡ ነይሩ ሚናስ በላይ። ድሕሪኡ እውን ገለ ዓይነት ደርፍታት ደሪፉ ነይሩ። ሕጂ ግን ነዊሕ ጠፊኡ። ኣደኖ ኣበይ ከም ዘሎ ነዊሕ እውን ጠፊኡ። ካብ ሙዚቃ ክሰርሕ ርኢናዮ ንፈልጥና ነዊሕ ጠፊኡ። ብሉጽና ሕብራ ገዛ ፍቕሪ ቤት ወይ ይብሎም ኣለዉ። ንምትእልላይክስ መን እዩ ዝሕተቶ? ኣሃ። መሰረት ሰሪቱ ዘይቀጸለ ፍቕሪ ብተንኮል ሰባት ድዩ ወይስ ብፈጣሪ? ኣሎ ዶ ከም ናተይ ናብራ ዘናድዶ ከም መሓይር ኮይኑ ፍቕሪ ዝኸየዶ? ሚናስ በላይ ወላ ብኸምዚ ይኹን ዌልካም ኢልናካ ኣለና። ስምዑለይ በጃኹም። ናይ ባዕልካ ዝኾነ ነገር ግን ካልኦት ዝጥቀሙሉ ነገር? ናይ ባዕለይ ንባዕለይ እየ ዝጥቀመሉ እምበር ካልእ ዝጥቀመሉ የለን። እወ እሞ። ትኽክል መልሲ እዩ። ናይ ባዕልኻ ዝኾነ ነገር ካልእ ሰብ ዘይጥቀመሉ ናይ ባዕልኻ ናይ ባዕልኻ እዩ። እኒኦ ግን ናይ ባዕልኻ ኮይኑስ ካልኦት ዝጥቀሙሉ? ስም ክኸውን ይኽእል እዩ። ናተይ ግምት ሽም ክኸውን ይኽእል እዩ። ብልዕቲ ወዲ ተባዕታይ። What? እንታይ ኢልካ? ብልዕቲ ወዲ ተባዕታይ። ከመይ ከመይ ሓሲብዎ ዳ? እሺ፣ ኣብዚ መልሲ ተጋጊኻ። ተጋጊ ጥራይ። ከመይ ሓሲብዋ ዝወዲ? ኣይትሸርሽሩለይ እስከ ነዚ ብሩኽ ወዲ ብሩኻት። ግደፍዮ እንዶ ንወዲ ሓምቢር፣ ጉዳይ ስርሑ ዘይገብር። ዕላሉ ናይ ማሕረስን መጓሰን፣ ጸወትኡ ናይ መርዓን መልቀስን። ግደፍዮ እንዶ ንወዲ ሓምቢር። ኣነ ይሕሸኪ፣ ካልእ ተተረፈስ ጥዑም የዕልለኪ። ግጥሚ ይገጥም እዩ ዘሎ መስለኒ። እ? ከመይ ሸምዲድዎ ዳ? ንሱ ደኣ ጽውጽዋይ ናይ ጥሪቱ ክነግረኪ እንዳሓደረ ከዘንቱ? ግደፍዮ በጃኺ። ኣይምሰልኪ እንተበለኪ ደንደን ጸወታ ፍቕሪ ጌና ኣይለመደን። እንታይ ደኣ ኮፍ ኣቢሉ ዝጸርፎ ድዩ ዘሎ? ድብሪ እሞ ካብኡ ዝገደደ ኣብ ከተማ ምስ ነጸልኡ እንዳኸደ ግደፍዮ በጃኺ። ኣነ ኣለኹልኪ ናይ ፍቕሪ ክኢላ ልብኺ ዘረስርሰኪ ብሜላ። ዋ፣ ተዓበስ ብሩኽ፣ ተዓበስ ሓንሳብ፣ ተዓበስ፣ ተዓበስ። ተዓበስ፣ ሓቂ እዩ። ከማ ክብሎ እንዳሓሰብኩ፣ ተዓበስ። ቧ፣ ሰብ ኮፍ ኣቢልካስ ትዛናጠል። ወዲ ሓቢር ሓንሳብ። ኔበልዮ፣ እንታይ ኮይኑ እንታይ ኮይኑ ኣሎ? ኔበልዮ። ዋ። መከራ እዩ እኮ። ዋ። ኢዳታ። ቀጽለ ቀኒኩ ዓይነይ። ዋ። እዚ ገለ ኣለዎ እኮ ኢለካ። ኔበልዮ ክንደይ ተሪፍካ ኣሎ? ነዊሕ ተሪፍካ ድዩ ብክሰሪ ዋላ ክንደይ ተሪፍካ ኣሎ? ዋ። ብቻ ተወዶ። ይኣኽሎ፣ ይኣኽሎ። What? እዚኣ ተጋግያ ኣይኮነትን፣ ብዕላማ እያ ገይራታ። ክእዘዝ ሕተትን ክምልስ መዓር ሃቢ ክግምጠል ይመስለኒ። ንኽመጹ ሰሪናተይ ተኣጅቡ ንኣኽን ንጽበየካ ኣለና። ክሰምረለይ ተማሂሩ ስምረት ኢለ ኣጠሚቐ ኣማሲኡ ተዓዊተ ናይ ሓላለይ እኽናተይ ብኸምኣ ክትውዳእ ጥራይ ከይትኸውን። ፍሽ መባኽ ቅሬታ እዛ ቪድዮ ኣብ መንጎ ኣትያትኒ። ዝኾነ ነገር ከርእየና መሲሉኒ ጸኒሑ። መርዓ ማለት ብዘለካ ትኸየፍ እዩ፣ እ? ትርእይዎ ኣለኹም? እ? ዝረኸብካያ መኪና፣ ኳሮሳ ትኹን ሳይክል ትኹን፣ ተሰቒልካ ምኽያድ እዩ። ኮንፊደንስ ቸንቶ። ብዘለካ ክትሓልፍ ኣለዋ እታ መርዓ። ሓደ ግዜ ንሓደ ሰብ መኪና ሸይጦምሉ ሲ፣ ናቱ ሃንቃ ሃንቃ ናይቲ ወዲ ኸዓ ባጽዕ ምኻድ እዩ። ባጽዕ ተኸይዱ እያ ጥራይ ዝብሎ። ኣብቲ ስምምዕ። ባጽዕ ዳ ተኸይዱ ፈረቓ ትወርድ እያ። ዋዕታ እንታይ ተዛረብ ዘሎ እታ እዚ። ወዲ ባጽዕ ኸይዱ፣ ኢንጆይ ገይሩ፣ ሓምቢሱ፣ ተዘናጊዑ፣ ገለ መለ። ደይበ ተበልካያ መኪናስ ናበይ ክትድይብ? ኣታሊሎሞ። ናብ ኣንቲኮ ይድወል ሕጂ። ሃሎ፣ እ? ኣንቲኮ ዲኻ ሸያጢ? እ? ኣንቲኮ፣ እንታይ ደኣ ሕማቕ ጌርኩም እንዳ? እንታይ ጌርናካ? ወዲ ገብረሂወት። መኪና ደኣ ኣብያትኒ እንዳ። እንታይ ኮይና? ዋ። ባጽዕ ትወርድ እያ ኢልኩም? ዋ። ኢልናካ ዋ። ዋ። እሞ ኣብያትኒ እንዳ፣ ኣበይ ኣለኻ? ነስመራ ይመጽእ። ዋ፣ ኣንታ ሓወይ፣ ትወርድ ኢልናካ እምበር ትድይብ ኢልናካ። ንቁልቁለት ጥራይ እያ ትኸይድ። ካልእ ከም ሓበሬታ ከርእዮ ዝደለኹ፣ ኣብ ዝሓለፈ ክልተ መዓልቲ ሓንቲ ዜና ብተደጋጋሚ ክትዝርጋሕ ቀንያ ነይራ። ንሳ ከዓኒ ብዛዕባ ጉዳይ ኣዲስ ኣበባ ዝምልከት ብምባል ሓንቲ ዜና ዘርጊሓ ነይራ። እታ ዜና ከስማዕኩም። ዜና ክቡራት ተኸታተልቲ፣ ኩልኹም ኣብ ኢትዮጵያ፣ ብፍላይ ኣብ ከተማ ኣዲስ ኣበባ እትነብሩ ኤርትራውያን፣ ሕጂ እውን ትማሊ ሰፊሕ ዝኾነ ናይ ግፋ ፕሮግራም ጀሚሮም ኣለዉ። ናይ ኢትዮጵያ ናይ ጸጥታ ሓይልታት፣ ብፍላይ ድማ ምስዚ ኣብዚ ሰሙን እዚ ኣብ ከተማ ባጽዕ ዝተኻየደ ናይ ፈንቅል በዓል ተባሂሉ ዝተገብረ፣ ሓይልታት ጸጥታ ኢትዮጵያ ትማሊ ዳርጋ ብወግዒ ንኹሉ ኤርትራዊ ንምእሳር ብዙሕ ምንቅስቓሳት ይገብሩ ከም ዘለዉ ካብ ኣዲስ ኣበባ ብዙሓት ቴሌፎናት ትማሊ መጺእና ኣሎ። ስለዚ ክቡራት ተኸታተልቲ፣ እቶም ኣብ ኣዲስ ኣበባ ዘለኹም ብፍላይ ወይ ከዓ ኣሕዋትኩም ኣብኡ ዘለዎም፣ እቶም ሕጋዊ ዝኾነ መንቀሳቐሲ ናይ UNHCR ይኹን ዋላ ናይ ካልእ ዝተፈላለየ ወይ ከዓ ካብ ደገ ዝኸዱ ሰባት መንቀሳቐሲኦም ካብ ጅቦኦም ክፈልዩ ከም ዘይብሎም፣ ካልኣይ ድማ እንተተኻኢሉ ብፍላይ እቶም ኣብዚ ቀረባ ግዜ ናብ ኣዲስ ኣበባ ዝኸዱ ስደተኛታት ድዮም ብዘይሕጋዊ መገዲ ኣብ ኣዲስ ኣበባ ዝነብሩ ዘለዉ ሰባት ኣብ ገገዝኦም ክጸንሑ ሓበሬታ ኣመሓላሊፎም ኣለዉ። ስለዚ እዚ ትማሊ ምሸት ጀሚሮሞ ዘለዉ ግፋ ዳርጋ ንኹሉ ትግርኛ ዝዛረብ ሰብ ኣብ ጎደና ዝጸንሐ ብጅምላ እንዳጠርነፉ እዮም ዝወስድዎም ዘለዉ። ከምቲ ዝበልናኩም ድማ ሕጂ ጀሚሮሞ ዘለዉ ካብ ኣዲስ ኣበባ ሰባት ብምግፋፍ ብዘይ ሕጊ ወይ ከዓ ብሓይሊ ገሊኦም ናብ ኤርትራ፣ ገሊኦም ከዓ ናብ ኣብ ክልል ዓፋር ዓለም ሙቐት ዘለዎ ኣብያተ ማእሰርቲ ናብኡ የመሓላልፍዎም ኣለዉ። ስለዚ እታ ቪድዮ ከም ትሪእዋ ዘለኹም ሓጻር ቪድዮ እያ። I don't know ብኸመይ ከም ተዘርግሐት ወይ ከዓ ኣበየናይ ሜድያ ከም ተዘርግሐት፣ ግን ኣብ ቲክቶክ በዚያ ቪድዮ እዚኣ ብዙሓት ሰባት ቪድዮ ክሰርሑ ርእዮም ነይረ። ስለዚ ምናልባት እዚ ከምዚ ዝብሎ ዘሎ ብፍላይ ምስዚ ናይ ፈንቅል ዝተሓሓዝ ገለመለ ኣብ ዝሓለፈ ውሑዳት እዋናት ብዛዕባ ኣብ ኣዲስ ኣበባ ዘሎ ኩነታት ብተደጋጋሚ እውን ዝገልጸልኩም ዝነበርኩ እዩ። ስለዚ ካብኡ ዝተፈለየ ነገር ክነግረኩም ኣይኮነን፣ ግን እዚ ትሪእዎ ዘለኹም ግን ቃል ብቃሉ ግን ብዛዕባ ኣብ ዝሓለፈ ብሰንኪ እዚ ቆልዓ ዝተዛረቦ ምግባር ንዝኾነ ይኹን ትግርኛ ተዛረብቲ ኣኪቦም ወስድዎም ኣለዉ ዝብል ዘረባ ግን ወይ ከዓ ከምኡ ዓይነት ይገብሩ ኣለዉ ኣብ ኣዲስ ኣበባ ዝብል ዘሎ ግን ሓሶት ምዃኑ ክነግረኩም ደሊ ወይ ከዓ ጌጋ ሓበሬታ ምዃኑ ክነግረኩም ደሊ። ምኽንያቱ ከምኡ ኣይተገብረን ደሎ። እቲ ብሓፈሻ ኣብ ዝሓለፈ ውሑዳት እዋናት ከመይ ከመይ ከም ዝነበረ ገሊጸልኩም ኣለኹ። ግን ከምዛ ዝብላ ዘሎ ዝሓውና ግን ብትኽክል ከምኡ ዓይነት ከም ዘይጀመረን ከምኡ ከም ዘየለን ክነግረኩም ይደሊ ማለት እዩ። ምናልባት ምስዚ ዝተሓሓዝ ኣብ ዝሓለፈ ሓንቲ ቪድዮ ሰሪሕልኩም ነይረ፣ ኣብ ኣዲስ ኣበባ ንዘለዉ ሰባት ዝምልከት ሓደ ሓበሬታ ወፂኡ ከም ዝነበረ፣ ኩልኹም ከዓኒ ክትምዝገቡ ከም ዘለኩም፣ ከይድኩም መመዝገቢ ወይ ከዓ ይምዝገቡ ስለ ዘለዉ ከይድኩም ክትምዝገቡ ከም ዘለኩም እውን ነጊረኩም ነይረ። ስለዚ ብዛዕባኡ ዝምልከት ሓንቲ ሓበሬታ ከርእየኩም፣ ተዘይኮይኑ ግን እዚ ሕጂ ክትሰምዖ ዝጸናሕኩም ሓበሬታ ግን ውጹእ ወይ ከዓ ጌጋ ሓበሬታ እዩ። ብሓጺሩ ጌጋ ሓበሬታ እዩ። ብሰንኪ እዚ ናይ ፈንቅል ዝተኻየደ ወይ ከዓ ብሰንኪ ዝኾነ ይኹን ዝተባህለ ዘረባ ምኽንያት ብምግባር ንዝኾነ ይኹን ትግርኛ ተዛረቢ ኣኪቦም ወስዶ ኣለዉ ዝብል ኣየለን ማለት እዩ። ከምኡ የለን። ብሓፈሻ ኣብ ኣዲስ ኣበባ ኣብ ኩሉ ቦታታት የለን። እቲ ሓሊፍካ ሓሊፍካ ዝረአ ነገር ኣሎ ወይ ከዓ ምፅራይ ዝግበር መንቀሳቐሲ ዘይብሎም ሰባት ምፅራይ ከም ዝጀመሩ ነዊሕ ከም ዝገበረ እዚ ኣብ ዝሓለፈ እውን ገሊፀልኩም ነይረ። ስለዚ ብዛዕባኦም ዝምልከት ወይ ከዓ መንቀሳቐሲ ዘይብልኩም ዝምልከት ግን ንእሽተይ ሓበሬታ ከስማዓኩም። ሰላም፣ ከመይ ትውዕሉ? ብዛዕባ ሓድሽ ምዝገባ ኣብ ኢትዮጵያ ተጀሚሩ ዘሎ ብዙሓት ሰባት ክንምዝገብ ዶ ኣይንምዝገብን ኢና ዝብል ጥርጥር ነይሩ፣ ወላ እውን እቲ ዕለት ዴድላይን ሓሊፉ ነይሩ። እዚ ግን ከምኡ ኢሉ ቅፅል ድሕሪ ምፅናሕ ብዝሒ ህዝቢ፣ ብዝሒ ዘይተመዝገበ ሰብ ኣብ ኢትዮጵያ ዘሎ ድሕሪ ምርኣይ ምዝገባ ተናዊሑ ኣሎ። እዚ ድማ ICS ብከምዚ ዝመስል ኣገባብ ኣናዊሖም ኣለዉ ማለት እዩ። ክካየድ ዝፀንሐ ምዝገባ ክሳብ መጋቢት ዕለት 9 2024 ክቕፅል እዩ ማለት እዩ፣ ካብዛ ሎማዓንቲ ዕለት ጀሚሩ። እዚ ንመን ንመን እዩ ዝውክል ወይ ድማ መን እዩ ኣብዚ ከይዱ ክምዝገብ ዘለዎ እንተ ደኣ ኢልና ድማ፣ ብምሉኦም ዶባት ናይታ ሃገር ጥሒሶም ናብታ ሃገር ዝኣተዉ ስደተኛታት ዘይኮኑ፣ ሕጋዊ መስርሕ ናይ ኢሚግሬሽን ዘየማልኡ ሰባት ቁፅሪ 1፣ ካልኣይ ብሕጋዊ ቪዛ ኣብታ ሃገር ኣትዮም ክንሶም ክሳብ ሕጂ ካብ ዝተፈቐደሎም ሰዓት ንላዕሊ ጸኒሖም ዘለዉ፣ ኣብ ውሽጢ ኢትዮጵያ ፌክ ዶኩመንትታት፣ ፌክ ናይ ዜግነት ሰነዳት ሒዞም ዝንቀሳቐሱ ዘለዉ ሰባት ድማ፣ ኢትዮጵያዊ ወይ ትውልዲ ኢትዮጵያዊ ዝብል ፌክ ዶኩመንት ወይ ዘይተረጋገጸ ዶኩመንት ሒዞም ኣብ ውሽጢ ኢትዮጵያ ዝንቀሳቐሱ ዘለዉ ሰባት። ስለዚ እቶም ከይተመዝገብና ግዜ ኣኺሉ ሓሊፍና ትብሉ ነበርኩም ሰባት ግዜ ኣናዊሖሞ ስለ ዘለዉ ኬድኩም ኣብ ቦታ ምዝገባ ኬድኩም ክትምዝገቡ ትክእሉ ኣለኩም። ከም ሰምዕዎ ዝጸናሕኩም ሴም ክዛረቦ ዝጸንሐ እዚ ኣብ ዝሓለፈ እውን ብዛዕባ እዚ ነጊረኩም ነይረ። ስለዚ ክሳብ ማርች 9 ወይ ከዓ ወርሒ 3 ዕለት 9 ተናዊሑ ኣሎ። ስለዚ ከይድኩም ክትምዝገቡ በዚ ኣጋጣሚ ክነግረኩም እደሊ ማለት እዩ። ነቶም ኣብ ኣዲስ ኣበባ ዝኾነ ይኹን መንቀሳቐሲ ወይ ወረቐት ወይ ከዓ ብሓፈሻ ከምዚ ክነግሮ ዝጸንሐ ወይ ክብሎ ዝጸንሐ ማለት እዩ፣ ዘየማልአኩም ከይድኩም ክትምዝገቡ በዚ ኣጋጣሚ ክነግረኩም እደሊ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። 1000 ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።